ሃገራት ኤውሮጳ ሕብረት ንቀጠልያ ፓስፖርት ብምሉእ ድምፂ ከም ዝተሰማማዓሉ ካብ ብራስለስ ዝተረኽበ ሓበሬታ ኣመልኪቱ። ስምምዕ ምቁራጽ ተኹሲ ኣብ መንጎ እስራኤልን ሓማስን ተግባራዊ ኮይኑ ከም ዘሎ ካብ ማእከላይ ምብራቕ ዝተረኽበ ሓበሬታ ኣመልኪቱ። ከመልኩም ቀኒኹም ክቡራት ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞንን ሎሚ 21 ግንቦት 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም ኣብ ስቱድዮ ዘለዉ መሳርሕተይ ሰላምታ ብምቕዳም ናብ ዝርዝር ዜና ዝመርሓኩም መሓሪ ብርሃሜ። ሰናይ ምክትታል። ፓርላማ ሕብረት ኤውሮጳ ብዛዕባ ናይቲ ብቀጠልያ ፓስፖርት ዝፍለጥ ናይ ክታበት ኮቪድ-19 ምስክር ወረቐት ብዝምልከት ድሕሪ ዘካየዶ ነዊሕ ዝርርብ ኣብ መንጎ ኣባል ሃገራት ከም ዝተሰማምዐ ሓቢሮም ክብል ማዕከን ዜና ተተ ካብ ብራስለስ ሓቢሩ። እቲ ናይ ቀጠልያ ፓስፖርት ስምምዕ ካብ ወርሒ ሰነ ጀሚሩ እቲ ምስክር ወረቐት ኣብ ፈተነ ክውዕል፣ ካብ ዕለት 1 ሓምለ ጀሚሩ ድማ ኣብ ስራሕ ክውዕል ምዃኑ ከም ዝተሰማምዑ እቲ ዜና ኣመልኪቱ። እዚ ስምምዕ ንነጻን ውሑስን ምንቅስቓስ ናይ ሰባት ንኽጅመር ከም ኣገዳሲ ስጉምቲ እዩ ክትብል ኮሚሽነር ጥዕና ኤውሮጳዊ ሕብረት ወይዘሮ ስቴላ ሼርኪያዲስ ኣብ ዘቕረበቶ ጸብጻብ ሓቢራ ኣላ። ካብ ሎሚ ጀሚሩ ሽወደናውያን ንናይ ዕረፍቲ ግዜኦም ክምድቡ ክጅምሩ ይኽእሉ እዮም ክብል እውን ሽወደናዊ ኣባል ፓርላማ ኤውሮጳ ሕብረት ኣቶ ቶማስ ቶበ ከም ዝሓበረ እውን እቲ ዜና ወሲኹ ኣረዲኡ። ካብ ሎሚ ዓርቢ 21 ግንቦት ንግሆ ጀሚሩ ኣብ መንጎ እስራኤልን ፍልስጤማውያንን ተግባራዊ ዝኾነ ን11 መዓልታት ዝቐጸለን 240 ሰባት ዝቐዘፈ ጎነጽ ዕረፍቲ ረኺቡ ከም ዘሎ ካብ ቃዛ ዝተረኸበ ሓበሬታ ኣመልኪቱ። መብዛሕትኦም ካብዞም ግዳያት ካብ ቃዛ ዝነበሩ ፍልስጤማውያን ምዃኖምን ክፍለጥ እንከሎ፣ ፕረሲደንት ኣሜሪካ ጆ ባይደን እዚ ምቁራጽ ተኹሲ ንቐጻሊ ዓወታት ኣገዳሲ ዕድል ዝኸፍት እዩ ብምባል ከም ዝነኣዶ ክፍለጥ ተኻኢሉ ኣሎ። ኣሽሓት ፍልስጤማውያን ብኣጋርን መካይንን ኣብ ጎደናታት ብምውጻእ ሓጎሶም ከም ዝገለጹ እውን ተፈሊጡ ኣሎ። ሰራዊት እስራኤል ብወገኑ ኣብ መላእ እታ ሃገር ጽዒንዎ ዝጸንሐ ናይ ምንቅስቓስ እገዳ ከም ዘልዓሎ ክሕብር እንከሎ፣ ክልቲኦም ወገናት ሓማስን እስራኤልን ኣብዚ ግርጭት እዚ ተዓዊትና እዮም ክብሉ በብወገኖም ኣዋጅ ኣውፂኦም ከም ዘለዉ ኣገልግሎት ዜና ቢቢሲ ሓቢሩ። ኣብቲ ዝተፈላለዩ ዜናዊ ምዕባለታት ዝካየደሉ ዘሎ ዞባ ቀርኒ ኣፍሪቃ ዝተፈላለዩ ሓበሬታታት ብቐጻሊ ይወፁ ከም ዘለዉ ዝተፈላለዩ ጸብጻባት ናይ ሰሙን ኣመልኪቶም ኣለዉ። በዚ መሰረት ሓፈሻዊ ሃገራዊ ምርጫ ኢትዮጵያ ካብቲ ተሓሲብዎ ዝነበረ እዋን 16 መዓልታት ጸኒሑ ዕለት 21 ሰነ ክካየድ ምዃኑ ቦርድ ምርጫ እታ ሃገር ብወግዒ ኣፍሊጡ። ምርጫ እታ ሃገር ክናዋሕ እዚ ንኻልኣይ ግዜኡ ከም ዝኾነን ዓሚ ክካየድ ዝግብኦ ዝነበረ ምርጫ ቀዳማይ ሚኒስተር እታ ሃገር ብምኽንያት ለበዳ ኮቪድ ክሰጋገር ምግባሩ ዝፍለጥ ኮይኑ፣ ኣብቲ ሽዑ እዋን ብርክት ዝበሉ ፖለቲከኛታት እታ ሃገር ቀዳማይ ሚኒስተር ኣብይ ኣሕመድ ንለበዳ ሕማም ኮቪድ ከም ምኽንያት ብምቕራብ ዕምሪ ስልጣኑ ብዘይሕጋዊ ገባብ ንምንዋሕ ዝጥቀመሉ ዘሎ ዝብል ክሲ ብምልዓሎም ኣብታ ሃገር ገዚፍ ፖለቲካዊ ውጥሪ ተኸሲቱ ከም ዘሎ ዝዝከር እዩ። ብድሕሪ እቲ ምርጫ ኣብ ዝበዝሑ ክፋላት እታ ሃገር ንዕለት 5 ሰነ ክካየድ ተመዲቡ እኳ እንተነበረ፣ ኣብ ኣዲስ ኣበባ ከዓ ድሕሪ ሰሙን ናይ ዝተጠቕሰ ግዜ ክካየድ ከም ዝተወሰነን ቦርድ ምርጫ ሕጂ እውን እንተኾነ ብሰንኪ ሕፅረት ሎጂስቲክስን ምድንጓይ ምዝገባ መረፅትን ካልእ ቴክኒካዊ ጸገም እቲ ቦርድን ነቲ ምርጫ ናብ 21 ሰነ ክናዋሕ ገይርዎ ምህላው እቲ ሓበሬታ ኣፍሊጡ። እዚ ምርጫ ዝግበረሉ እዋን ብሒደት ሳምንቲ እውን ይኹን እንድሕር ደኣ ተናዊሑ ኣብ ኢትዮጵያ ክረምቲ ምስ ምዃኑ መረፅቲ ከጉድልን ነቲ ምርጫ ብኣሉታ ክጸልዎ እዩ ዝብል ርእይቶታት ክወሃቡ ምጽንሖም ወኪል ቢቢሲ ካብ ኣዲስ ኣበባ ሓቢሩ። ብኻልእ ወገን ኣብታ ብኹናት ትሕመስ ዘላ ትግራይ ምርጫ ንዘይተወሰነ ግዜ ከም ዝተናውሐ እቲ መንግስቲ ኣፍሊጡ እኳ እንተነበረ፣ ኣብታ ዝዓበየት ክልል ኢትዮጵያ ዝኾነት ኦሮሚያ ክልተ ሰፊሕ ተቐባልነት ዘለዎም ሰልፍታት ካብቲ ምርጫ ብምስሓቦም ተኣማንነት ናይቲ ምርጫ ድሮ ኣብ ዓቢ ሓደጋ ወዲቑ ምህላው ጸብጻባት የመልክቱ። እዚ ከምዚ ኢሉ እንከሎ ላዕለዎት ሰብ መዚ ረድኤት ኣሜሪካ ኣብ ትግራይ ኣዝዩ ዘተሓሳስብ ጥሜት ተኸሲቱ ብምህላው ከም ዘጠንቀቑ ካብ እቲ ቦታ ዝተረኽበ ሓበሬታ ኣመልኪቱ። ኤጀንሲ ምክትታል ህጹጽ ሓደጋ ጥሜት ኣሜሪካ ማለት ዩኤስኤይድ ኣብ ትግራይ ኣብ ምድብ 5 ወይ ከዓ ካታጎሪ 5 ዝምደብ ኣዝዩ ዘተሓሳስብ ጥሜት ተኸሲቱ ምህላው ምርግጋጹን ሓላፊ USAID ወይዘሮ ሳማንታ ፓወር ገሊጻ ኣላ። ብዘይካዚ ምቁራጽ ተኹሲ ክግበር፣ ሰራሕተኛታት ረድኤት ከኣ ብዘይገደብ ናይ ምንቅስቓስ ዕድል ክወሃቦም ሳማንታ ፓወር ከም ዝጸውዐት ኣፍሊጡ። መሰረት ዓለማዊ ፕሮግራም መግቢ WFP 5.2 ሚልዮን ካብ ህዝቢ ትግራይ ህጹጽ ናይ መግቢ ሓገዝ የድልዮ ኣሎ ብምባል መንግስቲ ኤርትራን ኢትዮጵያን ብሰራዊቶም ረድኤት ናብ ህዝቢ ከይበጽሕ መንገዲ ብምዕጻው ዕንቅፋት ይኾኑ ብምህላዎም ዝሓለፈ ሰሙን ጸሓፊ ጉዳያት ወጻኢ ኣሜሪካ ኣትሪሩ ከም ዝነቐፈን መጠንቀቕታ ከም ዘመሓላለፈን ዝዝከር እዩ። ካብዚ ርእሲ እዚ ከይወጻና ምምሕዳር ኣሜሪካ ማለት ብጆ ባይደን ዝምራሕ መንግስቲ ኣሜሪካ ካብ ባይቶ እታ ሃገር ንግጭት ትግራይ ንምፍታሕ ሙሉእ ዝኾነ ስልጣን ረኺቡ ከም ዘሎን እቲ ባይቶ ኣሜሪካ ኣብ ትግራይ ዘሎ ኩነታትን ብሓፈሽኡ ኣብ ኢትዮጵያ ዘሎ ኩነታት ግርጭታትን ብዝምልከት ንኣፈታትሕኡ ብዝምልከት ሙሉእ ዝኾነ ስልጣን ንመንግስቲ ኣሜሪካ ሂቡ ከም ዘሎን ነዚ ስልጣን ናይ ምሃብ ድምፂ ከዓ ብሙሉእ ድምፂ ከም ዝተሰማምዓሉ ክፍለጥ ተኻኢሉ ኣሎ። መንግስቲ ኣሜሪካ ነቲ ንጀርመንን ሩስያን ዘራኽብ ስትሪም 2 ፕሮጀክት ተባሂሉ ዝጽዋዕ ቱቦ ዝሃንጽ ዝነበረ ኩባንያ ተነቢርዎ ዝነበረ እገዳ ክለዓል ምግባሩ BBC ሓቢሩ። ብዘይካዚ ኣሜሪካ ኣብ ልዕሊ መሻርኽቲ ፕረሲደንት ፑቲን ምዃኑ ዝፍለጥ ኣካያዲ እቲ ስራሕ ተጻዒኑ ዝነበረ እገዳ እውን ከም ዘልዓልዎን ካልኦት ኣብ ህንጸት እዚ ፕሮጀክት ዝተዋፈሩ ኣርባዕተ መራኽብ ሩስያ እውን እገዳ ተጻዒንዎም ዝነበረ እኳ እንተነበረ እቲ መትረብ ካብ ምህናጽ ከም ዘይዓግቶ ተንተንቲ ይገልጹ። እዚ ካብ ሰሜን ጠረፋት ኣርክቲክ ሩስያ ናብ ጀርመን ጋዝ ዘመሓላልፍ መትረብ ህንጸቱ ሕጂ ናብ 95 ሚእታዊት ከም ዝተዛዘመ እዩ ዝፍለጥ። ገለ ተንተንቲ እዚ መትረብ ናይ ፕረሲደንት ፑቲን ዝዓበየ ጂኦፖለቲካዊ ረብሓ እዩ ክብሉ ገሊጾም ከም ዘለውን ኣሜሪካ ብወገና እዚ እገዳ ክለዓል ብምግባራ ከም እትርባሕ እያ እትገልጽ። ተቐማጦ ምምሕዳር ስቶክሆልም ዝኾኑ ኣብ 1976 ንቕድሚኡን ዝተወልዱ ካብ ሎሚ ዓርቢ ዕለት 21/5/2021 ጀሚሮም ክታበት ኮቪድ-19 ንክኽተቡ መገዲ እቲ ልሙድ ኤሌክትሮኒካዊ መርበብ ወይ ድማ ብቴሌፎን ቆጸራ ክሕዙ ከም ዝኽእሉ ቤት ጽሕፈት ምምሕዳር ሎሚ ዘካየዶ ጋዜጣዊ ዋዕላ ሓቢሩ ክብል ማዕከን ዜና ተተ ኣብ ኣቃሊሑ። ራብዓይ መድረኽ ክታበት ኣብ ምምሕዳር ስቶክሆልም ብዕለት 4 ግንቦት ከም ዝጀመረ ዝዝከር ኮይኑ ክሳብ ሕጂ 65 ሚእታዊት ናይቶም ኣብ ክሊ ዕድመ 55 ክሳብ 59 ዓመት ዘለውን 40 ፐርሰንት ናይቶም ኣብ ክሊ ዕድመ 50 ክሳብ 54 ዓመት ዘለዉ ተቐማጦ ምምሕዳር ቀዳማይ እብሪ ክታበት ተኸቲቦም ከም ዘለዉ እቲ ቤት ጽሕፈት ሓቢሩ። ብዝሒ ናይቶም ቆጸራ ክታበት ክሕዙ ዝደልዩ ሰባት እናበዝሐ ይመጽእ ምህላው ንምስፍሕፋሕ ኮሮና ብምቁጽጻር ካብ ለበዳ ንኽናገፍ ዘሎ ድልውነት ዘርኢ እዩ ክብል ኣወሃሃዲ ክታበት እቲ ምምሕዳር ኣቶ ማግኑስ ቲቦሪ ገሊጹ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ድሕሪ እዚ ሓጺር ናይ መወዓውዒ ፈነወ ናብ ብሓጺር ዝተዳለዉ ካልኦት ዜናታት ክመርሓኩም እየ። ምሳና ጽንሑ። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኹም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳሊልኩም ኣሎ። ኣብኡ እወ ኣብቲ ሓድሽ መርበብ ሓበሬታ ናትኩም.com ብዝመረጽኩሞ መገዲ ምስ ከፈልኩም ኣብ ውሽጢ ክልተ መዓልታት ንዝኣዘዝኩም ኣቕሓ ኣብ ገዛኹም ከተፍ ዘብል ኣገልግሎት ቡስጣ እውን ተዳሊልኩም ኣሎ። ብጽሑና፣ ተወከሱና። ኣበይ? ናትኩም.com፣ ናትኩም.com። ኣብ ሽወደን ወቕቲ ክረምቲ ብወግዒ ምጅማሩ ናይ ትማሊ ሓሙስ ሰዓታት ምብራቕ ጸሓይ ከም ዘበሰረ ኣብ ርሑቕ ሰሜን ሽወደን ዝርከቡ ከባብታት ካብ ሰዓት 1 ናይ ለይቲ ወጋሕታ ጸሓይ ብምብራቕ ንምጅማር ወቕቲ ክረምቲ ኣብ ሽወደን ዘበሰረ እዩ ነይሩ ክብል ማዕከን ዜና ተተ ኣቃሊሑ። ካብ ዕለት 18 ሰነ ክሳብ ዕለት 19 ሓምለ ዘሎ ግዜ ጸሓይ ን24 ሰዓታት ኣብ ልዕሊ ደረት ትርኢት ክትከውን ምዃና እውን እቲ ሓበሬታ ኣረዲኡ። ተቐማጦ ናይተን ኣብ ኣዝዩ ርሑቕ ሰሜን ሽወደን ዝርከባ ከባብታት ከኣ ድቃስ ዝበሃል ኣይክህልዎምን እዩ ክብል እቲ ሓበሬታ ኣረዲኡ ኣሎ። እቲ ናይዚ ዓመት ዝነውሐ መዓልትን ዝሓጸረ ለይትን ዘለወን መዓልትታት ከኣ ሶኒ 21 ሰነ ክትከውን ምዃና እቲ ሓበሬታ ኣረዲኡ። ኣብ ሰሜናዊ ምብራቕ ናይጀርያ ክልል ካዱና ሓደ ቤተ ክርስቲያን ብምቅጻል ብውሕዱ ሸሞንተ ምእመናን ከም ዝሞቱ ሰብ መዚ ናይጀርያ ሓቢሮም። ብዘይካዚ ኣሰምብሊ ኦፍ ጎድ ዝተባህለ ቤተ ክርስቲያን ካልኦት ኣብቲ ከባቢ ዝነብሩ ህንጻታት እውን ከም ዝተቓጸሉ ክብል ጸብጻብ ቢቢሲ ሓቢሩ ኣሎ። ኣብ ሰሜናዊ ምብራቕ ናይጀርያ ኣብያተ መቕደስ ምቅጻል እናተዘተወረ ዝመጽእ ዘሎ ተርእዮ ምዃኑ እቲ ጸብጻብ ወሲኹ ኣመልኪቱ። ሃገራት ኣፍሪቃ ቀረብ ክታበት ኮቪድ-19 ንኽረጋገጻ ዓለም ለኸ ሓገዝ ከም ዘድልየን ባይቶ ጸጥታ ውድብ ሕቡራት ሃገራት ጻውዒት ከም ዝገበረ ቢቢሲ ሓቢሩ። ኣፍሪቃ ዛጊት 2% ናይቲ ንዓለም እተዳለወ ክትባት ጥራይ ከም ዝወሰደት ብምሉእ ምስምማዕ እቲ ባይቶ ዝጸደቐ ሓደ ጽሑፍ ከም ዘረጋግጽ፣ ጽቡቕን ውሑስን ውጽኢታውን ምዕሩይ ዋጋ ዘለዎ ሕክምና ክታበት ኮቪድ-19 ናብ ኩሉ ክባጻሕ ኣለዎ ከም ዝብል እውን እቲ ዝተረኽበ ሓበሬታ ኣመልኪቱ። ዋና ጸሓፊ ውድብ ሕቡራት ሃገራት ኣቶ ኣንቶኒዮ ጉተረዝ ኣብ ዝሃቦ ርእይቶ፣ ኣብ ኣህጉር ኣፍሪቃ ዘሎ ውሱን ቀረብ ዘይእኹል ደገፍን ኣብ ቃልሲ ጸረ ኮቪድ ቀንዲ ዕንቅፋት ይኸውን ምህላዉ ሓቢሩ። ሃገረ ኖርወይ ነቲ ኣብቲ ሃገር ዝተራእየ ምስፍሕፋሕ ለበዳ ኮሮና ንምቁጽጻር ቀይድታት ኮሮና ኣተኣታትያ ምጽንሓ ዝዝከር ኮይኑ፣ ኣቐድም ኣቢላ ኖርወይ ነቲ ኣንቢራቶ ዝጸንሐ ቀይድታት ኮሮና በብቑሩብ እናገበረት ኣብ ኣርባዕተ መድረኻት ከተልዕሎ ምዃና ገሊጻ ኣላ። ነዚ መሰረት ብምግባር ድማ ካብ መፋርቕ ናይ ወርሒ ሚያዝያ ስጋብ ሕጂ ብእብረ ነቲ ዝተነብረ እገዳታት ተልዕሎ ከም ዘላ ሰብ መዚ መንግስቲ ኖርወይ ሓቢሮም ኣለዉ። ሃገረ ስጳኛ ካብ ዕለት 7 ሰነ ጀሚሩ ንኹሎም ኣብታ ሃገር ክበጽሑ ዝደልዩ ዝተኸትቡ ገያሾ ኣፍ ደጊኣ ክፉት ክኸውን ምዃኑ ብመገዲ ቀዳማይ ሚኒስተር ፔድሮ ሳንቸዝ ኣቢላ ገሊጻ ክብል ማዕከን ዜና ተተ ኣቃሊሑ። ይኹን እምበር ካብ ሃገር እንግሊዝ ዝመጹ ገያሾ ግን ካብ ጽባሕ ሶኒ ጀሚሮም ናብቲ ዓዲ ክኣትዉ ከም ዝኽእሉ ስጳኛ ሓቢራ ኣላ። ኣብ መጨረሻ ናይዚ ሒዝናዮ ዘለና ዓመት ቱሪዝም ኣብ ስጳኛ ክሳብ 60% ወይ ከዓ 70% ክበጽሕ ተስፋ ይገብር ክብል እቲ መራሕ መንግስቲ እቲ ሃገር ትምኒቱ ገሊጹ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ሎሚ ዝበልናዮ መሰናድኦ ዜና መላእ ኤውሮጳን ካልኦትን ዘጠቓለለ መሰናድኦ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ሰንበትን ሶኒን ዝፍነው ናይ ስቱድዮ ዜናታትና ስጋብ ንራኸብ ቀዳመ ሰንበት ዝተፈላለዩ መደባት ብኩሉ ማዕከናት መራኸብታትና ኣቢሎም ዝፍነው ዝተፈላለዩ ፕሮግራማት ናይ ቀዳመ ሰንበት ፕሮግራም ክትከታተሉ እንዳዓደምኩ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩቲዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን። ብዘይካዚ ፌስቡክ ብዓብዩ ከዓ ኣብ መርበብ ሓበሬታ መዓልታዊ ዝርግሐ ሓድሽ ዜናን ሓበሬታን ዝተፈላለዩ ጽሑፋት ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። ኣብዚ ኣብ ስክሪን ተጻሒፉ ዘሎ ኣድራሻና ኢሜይል ኣድራሻ ማለት እዩ እንዳበልኩ ክትውከሱና እንዳሓተትኩ ንሎሚ ክፍለየኩም እየ። ሰላም ኣምስዩ። ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ኣብ ቀጻሊ ናይ ዜና መሰናድኦ ስጋብ ንራኸብ ደሓን ኣምስዩ።